أبال بالجماعة كلب إنترمارش وانتي زخونة إرتراوي بنيام غرماي أبطار 111 عام تور دي فرانس نايفلم أفريقاوي تعواتي كإيطاليا مالا بمخان لنفسه نيرتران أهجر أفريقان حدش تاريخ زمزقبل العامتيام كلتا شحن 24 أبزي كابسن 29 كساب حمل 21 أو 21 معالطات أساس 3500 كيلومتر شفنة تور دي فرانس كلتا شحن 24 بنيام نزعب تاريخه وعوض زبقع أب حمشاي مدرخ نزوديا قطلة ماليام غصل مدرخات ببقعد حري معك أبيوم بنيام أبسال ساي شامين بالعصر تغلت مدرخاتن قدامي بموصى بزمز قبو عواتن سشلمو سلسة ورق مدلان بخرج صليم أفريقاوي تعوات مدرخ تور دي فرانس زبل كبرون رخيبيوم نعوات بنيام قرماي تنتي تاريخ قدم بشكلتات راي زي كونا تاريخ سبورت بحفشة زغير زقب عوات كبلو قليتهم بنيام نزع عوات تقونات إيفو بشوعاتن حسا أسمر أبزاءات ولوم دموق هزباون وقعون أكبابلا تجيرلهم بريزيدنت إسياس أبعد هالو إن بنيام أبس تقبللو يوهانو نملا حزب إيرترا دحر مقلاسم زعوت زي أمتس أي بخالوت سبورتاوان كم زدرع زلو صنع أمنات قليصهم عود بنيامن كاروت سبورتاويانن أبزا هاجر نزلو عقورت أجا ممليسوم يقول حوا كم زلو زحبر بريزيدنت إسياس تعوتات أب حزبي في اللي دما أمن إسياس فترة صلوا لعلم قانون بجبري كم تنصبارقا قليصهم أبتاجات أمي بنيام نتاب تودو فرانس تعوت لك إيطاليا ماليان بريزيدنت إسياس أركيبوام إذا خمسين كله أبال حجروت جامتا إيرترا هنوك مولو برهان أو حتى أمتي أب إلدورد كينيا بستخيده وردر بشكلتها شامبيون أفريقيا نساتي خاصة عمد شامبيون بمخان حدش تاريخ سريحهم كاروت إيرتراويان دك تبعتيون دك أغنستيان تقادم تبشكلة داون أبستفل على وردرات مدرخات بمستاف سم إيرترا زبرخ عوتات أمزجيبهم يوم بزي كازي كلتشن 24 إيرتراويان أتلتات أم حنباسن أتلتيكسن كمون وردرات أولمبيك باريس نزغط العامتها دول مسار زخون عوتات زمزجبلان توادار نتوم زرقاقوصلان عامت كوينا حليفة اللام زسعب أب عام تخلت تشحن 24 زتسلاسلو عبيتي أهجراوي في تأميتاتيو زخبركم تعزبتنا حجون مكتالكم دقيمة بخبر عدم ناي قوبتا أجندا كم زلو زقمت وتهدراو السرحيت إسرائيل قبل على وشمت غزة ليبانوسن سوريان قبل تشحن 24 أبزبا ما أكلاي مبرأ كبيد كسارات زوردن سفيح شفدا مع كنازين عالم زرخبني نيرو إسرائيل مودعتا كلتشحن 23 قبل على وشمت غزة بزجمرتون جنا تقصلون زلا دبدب زاقيت أستات 45 شح سلاموان سبات كقتلون كلهم لعلميتن 10 تنشح قاسيلهم ملا حزبي نايت وشمت دمات مزابيلهم لعلي 800 تحت أرضي وشمت غزة بتدبدب بمعناهم داغمه هنصتو نويح غزين غزيف باجتن كحاتت مخانو دما يغمت إسرائيل من قصاص حماس بملوء كساب زي تلمسسم نزجمرو تدبدب كم زي تقارصو تغلص سلازلام كينوم دمساس من قصاص زخيد حبو أجندا كلوا كم زخل تنتنت بوليتيكا زوا ما أكلاي مبرأ كأمتو تصني حمالهم أبشحن جعت 197 بزكايد التوكينات مريت فلسطين زخونه معربا وجماجم بجوبطات قصاص إيرازل إسرائيل أبوشمت غزة تمساسال علامة كحلوا كم زي ترفيز تكاس إذا خمزي لنكلو إسرائيل نتأوش متكازاز جمرتو ألما من دبداب ناب ليبانوس بمسفح أبتا هاجر هيوت لعلى 14 حسابات كم زت أفأه تبصابات يردهم بتجنازي هذا الدبداب نيا 100 بليونات دولار كساراتات كسعبن كلهم مليونات ليبانوساوان تمزابيلو من تسريدو من اللوم دبداب إسرائيل نخاتماتات ليبانوس بحف الشام نرس ختما بيرود ما بفلايك عند علامة زجبرة من باريس حبر إسرائيل قبل على علامات إيران سوريان التكايدو دبدابون أبكرت تشحن 24 كم زحيلتوز تقصد صبصبات اتوت تهدراو تصابوتات نملا زبا ما أكلاي مبرق أبصت تاون وتهدران وطريح شميم واللم
ኣብ ከምዚ ምዕባለታት ካብ 2011 ኣብ ሶርያ ዝተኸስተ ግዳማዊ ምትእትታው ዘስዓቦ ቅልውላው እታ ሃገር ኣብ መወዳእታ 2024 ኣብ ትሕቲ ቁፅፅር ዕጡቓት ጉጅለታት ክትወድቕ ኣገዲድዋ ኣሎ ብሰንኪ እቲ ክስተት ፕሬዚደንት ሶርያ ባሻር አልአሳድ ምስ ስድራ ቤቱ ኣብ ሩስያ ፖለቲካዊ ዕቁባ ከም እተዋህቦ ተቓሊሖም እንተኾነ ንሶርያ ዝተቆጻጸሩ ዕጡቓት ሓይልታት ዝተፈላለየ ስነ ሓሳብ ዘለዎምን በበይኑ ኣጀንዳታት ብዘለዎም ግዳማውያን ሓይልታት ዝድገፉን ብምዃኖም እቲ ኩነታት ናበይ ገጹ ከም ዝምዕብል ብኣጉእ ንምእማት ከም ዘሸግር እዩ ዝግለጽ ዘሎም ብሰንኪቲ ንኣስታት 13 ዓመታት ዝቐጸለ ቅልውላው ልዕሊ ፍርቂ ሚልዮን ሶርያውያን ክቕተሉን ከለዉ ሚልዮናት ኣብ ውሽጢ ዓዶምን ናብ ጎረባብቲ ሃገራትን ተመዛቢሎምን ተሰዲዶምን እዮም ኣሜሪካን ቀንዲ መሻርክታ እስራኤልን ኣብ ዞባ ማእከላዊ ምብራቕ ዘካይደኦ ወተሃደራዊ ተጻብኦታት እናዛየደ ይመጽእ ስለ ዘሎም ቅልውላው ናይቲ ዞባ መሊሱ ክዓርግ ከም ዝኽእል ብኣጉኡ ይእመት ኣሎም ኣብ 2024 ኣብ ፖለቲካ ኣሜሪካ ዝተረኣየ ዝዓበየ ጉዳይ እንተነይሩ ምልሶት ፕሬዚደንት ዶናልድ ትራምፕ ናብ ስልጣን እዩ ካብ 2017 ክሳብ 2020 መበል 45 ፕሬዚደንት ኣሜሪካ ኮይኑ ዘገልገለ ዶናልድ ትራምፕ ኣብ ወርሒ ሕዳር 2024 ኣብ ዝተኻየደ ምርጫ መበል 47 ፕሬዚደንት ኮይኑ ዳግማይ ተመሪጹ ንሰልፊ ሪፐብሊካንስ ዝወከለ ፕሬዚደንት ትራምፕ ካብ 2020 ክሳብ 2024 ንኣሜሪካ ንዝመርሐ ጆ ባይደን ተኪያ ንሰልፊ ዲሞክራትስ ወኪላን ንዝተወዳደረት ካማላ ሃሪስ ብገፊሕ ስዒር እዩ ነዚ ዓወት በቂዑ ምልሶት ዶናልድ ትራምፕ ኣብ ስልጣን ብፍላይ ፖሊሲ ወፃኢ ኣሜሪካ ለውጢ ከምጽእ ከም ዝኽእል ተንተንቲ ፖለቲካ ክእምቱ ጸኒሖም ኣለዉ ወተሃደራዊ ቅልውላው ሓውስ ደሴት ኮርያ ኣብ 2024 ውን መሊሱ ከም ዝኸረረ ተገሊጹ ብሰንኪ ግዳማዊ ምትእትታው ፍኸም ክብል ዝጸንሐ ቅልውላው ሓውስ ደሴት ኮርያ ኣብ 2024 ዝኸፍአ ኣንፈት ከም ዝሓዘዮም ጸብጻባት ኣህጉር ኤስያ ዘረድኦም ኣብ ደቡብ ኮርያን ጃፓንን ዓሰርተታት መደበራት ዶኪና ልዕሊ 80,000 ወተሃደራት ኣውፊራ ዘላ ኣሜሪካ ኣብ 2024 ንህላውኣ ኣብቲ ከባቢ ዘደንፍዕ ጽዑቕ ወተሃደራውን ዲፕሎማስያውን ንጥፈታት ኣካይዳ ንማዓስከራታ ናይ ምምዕባልን ምስፋሕን ውጥን ኣውፅያ ምስተን ሃገራት ተካይዶ ሓበራዊ ልምምዳት ኣሐይላ እትገብሮ ወተሃደራውን ጸጥታውን ደገፍ ድማ ክባቢላቶም ብዘይካዚ ኣብ 2024 ኣሜሪካን ደቡብ ኮርያን ጃፓንን ኣንጻር ሰሜን ኮርያ ብሓባር ክምክታ ዘኽእለን ንነዊሕ ዓመታት ዝጸንሕ ወተሃደራውን ጸጥታውን ስምምዓት ከቲመን ክመጻ ዝኽእል ወተሃደራዊ ስጋት ንምምካት ንሰራዊታ ኣብ ዝለዓለ ተጠንቀቕ ገይራ ዘላ ሰሜን ኮርያ ብወገና ኣህጉር ሰገር ዝርከቦ ዘመናዊ ሚሳይላት ፈቲናን ዝተረቐቐ ሰብ ኣልቦ ናይ ኩናት ነፈርቲ ዘጠቓልል ሓድሽ ኣጽዋር ኣብ ዕጥቂ ምክልኻላ ጸንቢራን ብዘይካዚ ሰሜን ኮርያ ንልእላውነታ ኣብ ሓደጋ ዘእቲ ስጉምቲ ምዝውሰድ ኒክለሳዊ ኣጽዋር ክትጥቀም ከም እትኽእል ኣጠንቂቓ ከም ውጽኢት ናይዚ ኣብ ሓውስ ደሴት ኮርያ ተፈጢሩ ዘሎ ወጥሪ ኣብ መንጎ ክልተ ኮርያታት ዝጸንሐ ወተሃደራውን ጸጥታውን ውዕል ክፈርስ ከሎ ሰሜን ኮርያ ምስ ጎረቤታ ደቡብ ኮርያ ዘራኸባ ናይ መሬት መስመር ኣዕንያቶም ፕሬዚደንት ሰሜን ኮርያ ኪም ጆንግ ኡን ደቡብ ኮርያ ቀንዲ ተጻባይት ሃገር ምዃና ብወግዕ ዝኣወጀሉ ዓመት እውን 2024 እዩ ነይሩ ወተሃደራዊ ህላዊ ኣሜሪካ ኣብቲ ከባቢ ክሳብ ዘየብቅዐ ቅልውላው ሓውስ ደሴት ኮርያ ብዘተ ክዓርፍ ዘሎ ተኽእሎ ጸቢብ ምዃኑ ወተሃደራውያን ክኢላታት ይገልጹ ኣብ 2022 ከምኡውን 2023 ካብ ዝዓበዩ ኣህጉራዊ ጉዳያት ዝነበረ ኩናት ዩክሬን ኣብ 2024 ውን ብዝሰፍሐ ቀጺሉን ዘውርዶ ኩሉ መድያዊ ክሳራታት ዛይድን እዩ በአሜሪካ ዝምራሕ ኪዳን ሰሜን አትላንቲክ ኔቶ ኣብ ፈለማ 2022 ዝተወልዐ ኩናት ዩክሬን ኣብ ሓጺር እዋን ብስዕረት ሩስያ ክዛዘም ብምግማት ናብ ዩክሬን ክጓርቶ ዝጸንሐ ገዚፍ ኣጽዋር ነታ ሃገር ገንሸል ካብ ምግባር ሓሊፉ ዝጥቀስ ፋይዳ ከይተረኽቦ 2024 ሳልሳይ ዓመቱ ኣሕሊፉሎ ሃገራት ምዕራብ ኪኖ ተራ ተተኮስቲ ኣብ 2024 ነዊሕ ርሕቀት ዝውንጨፍ ዘመናዊ ሚሳይላት ናብ ዩክሬን ክልእኻ ብምጅማርን ዩክሬን በታ ኣጽዋር ናብ ውሽጡ ላዕላዊ መሬት ሩስያ ከተጥቅዓ ተራእያ በቲ ስጉምቲ ዝተቆጣዐት ሩስያ ድማ ኣብ ልዕሊ ዩክሬን ንፈለማ ግዜ ልዕሊ ፍጥነት ድምፂ ዝውንጨፍ ኣህጉር ሰገር ክሩዝ ሚሳይል ቶኪሳን ከቢድ ምዃኑ ዝተጠቕሰ ሰብኣውን ንዋታውን ክሳራታት ኣውሪዳን እዚ ጥራይ ከይኮነ ሩስያ ኣብ ተጠቃምነት ኒኩሌሳዊ ኣጽዋር ንጸንሓ ፖሊሲ ክትቅይር ኣቐዲማ ንዘውፃእቶ እማመ ኣብ መወዳእታ 2024 ኣጽዲቓቶ ሩስያ ላዕላውነታ ንምውሓስ ኣድላይ ኣጽዋር ክትጥቀም ከም እትኽእል ተጠንቅቕ ስለ ዘላ እቲ 3 ዓመታት ኣቕፂሩ ዘሎ ኩናት ናብ ኒኩሌሳዊ ግጭት ከምርሕ ከም ዝኽእል ወተሃደራውያን ክኢላታት ክእምቱ ጸኒሖም ኣለዉ ኣሜሪካ እቲ ኩናት ካብ ዝውላዕ ንድሓር ጥራይ ብውልቃ ልዕሊ $180 ቢልዮን ዝግመት ኣጽዋር ናብ ዩክሬን ከተግዕዝ ከላ ካልኦት መሻርክታ እውን ናይ ቢልዮናት ዶላር ተመሳሳሊ ደገፍ ክገብራ ጸኒሐን ኣለዋ
እቲ ኩናት ንዩክሬን ክትወፅኦ ናብ ዘይትኽእል ዓዘቕቲ ኣብ ርእሲ ምሽማሙ ናይ ኣጽዋር ደገፍ ንዝገብራ ዘለዋ ሃገራት ምዕራብ እውን ቁጠባውን ጸጥታውን ቁልውላው ከም ዘሰዓበለን ይጥቀስ። ኩናት ዩክሬን ንሩስያ ብወተሃደራዊ ዲፕሎማስያውን ቁጠባውን መዳያት ንምንብርካኽ ከም ተበገሰ ኣብ ልዕሊያ ክጸድቕ ዝጸንሐ ተደጋጋሚ እገዳታት ህያው ኣብነት እዩ። እቲ ዘይሕጋዊ ግዳማዊ ስጉምቲ ኣብ ልዕሊ ሩስያ ኣሉታዊ ሳዕቤናት የብሉን እኳ እንተዘይተባሃለ ኣብ ልዕሊ ኣተግበርቱ ዝወርድ ዘሎ ቁጠባውን ጸጥታውን ሃስያ ግና ዝዓበየ ምዃኑ እዩ ዝግለጽ። ድሕርቲ ኣብ ልዕሊ ሩስያ ዝጸደቐ እገዳታት ኣብ ኤውሮፓን ኣሜሪካን ተኸሲቱ ዘሎ ሕፅረት መሰረታዊ ጠለባት ህይወት ብሓፈሻ ጸዓት ድማ ብፍላይ ኣቐዲሙ ኣብተን ሃገራት ኣጋጢሙ ከም ዘይፈልጥ እዮም ጸብጻባት ዝጠቕሱ። ኔቶ ንሩስያ ንምንብርካኽ ዝጀመሮ ወተሃደራዊ ወፍሪ ዘቋርጾ ስለ ዘይመስል ኣብ መንጎቲ ኪዳንን ሩስያን ቀጥታዊ ወተሃደራዊ ረጽሚ ከይስዕብ ስጋት ሓያሎ ወገናት ኮይኑሎ። ኣብ 2024 ሰባዊ ነዋታውን ኣከባቢያውን ክሳራታት ክሊማዊ ነውፂ ካብቲ ናይ ቅድሚኡ ዓመት ከም ዝዓቢ ተገሊጹ። ባርዕ መሮር ዕልቕልቕ ህበቡላዊ ማዕበል ቀዝሕን ደርቅን ካብቶም ቀንዲ ባህርያዊ ሓደጋታት ምንባሮም ዝጠቐሱ ጸብጻባት ኣከባቢ ክብረ ወሰን ዝሰበረ መጠን ዋዕይ ከም ተመዝገበ ረዲኦም። ውድብ ሕቡራት ሃገራት ንምዝጋብ ደረጃታት ሙቐት ካብ ጅምር ንድሓር 2024 ብደረጃ ዓለም ዛጊት እታ ዝወዓየት ዓመት ምዃና ኣፍሊጦም። መጠን ዋዒ ብልዕሊ 1.5 ዲግሪ ሰንቲግሬድ ከም ዝወሰኸ እዚ ድማ ኣብ ዝሓለፈ ልዕሊ 170 ዓመታት ዝለዓለ ምዃኑ እቲ ውድብ ኣብ ጸብጻቡ ስፊሩ ኣሎ። እቲ ክስተት ገምጋም ዓለማዊ ዋዒ ብልዕሊ 1.5 ዲግሪ ሰንቲግሬድ ከይውስኽ ብምዕጋት ክሳራታት ንምግታእ ክካየድ ዝጸንሐ ኣህጉራዊ ጻዕርታት ክሰምር ከም ዘይከኣለ ዘነጽር ምዃኑ ይጥቀስ። ኣብቲ ዛዕባ ዘተኮረን ኣብ 2015 ኣብ ፓሪስ ዝተበጽሐን ኣህጉራዊ ስምምዕ ዛጊት ኣብ ተግባር ከም ዘይወዓለ ዝፍለጥ እዩ። ክቱር ዋዒ ዘኸተሎ ኣብ ዝተፈላለየ ከባቢታት ዓለም ዝተኸስተ ሓደጋታት ባርዕ መሮር ኣብ ልዕሊ ኣከባብን ህይወታውያንን ከቢድ ዕንወት ከም ዘውረደ ዝሕብሩ ጸብጻባት ኣሜሪካን ኤውሮጳን በቲ ሓደጋ ሕልፊ ካልኦት ከባቢታት ከም ተሃስያ ይረድኡ። ኣብ 2024 ኣብ ክፍለ ሃገር ካሊፎርንያ ሕቡራት መንግስታት ኣሜሪካ ጥራይ ልዕሊ 1 ሚልዮን ሄክታር ጫካታት ብሓደጋ ባርዕ መሮር ከም ተሃሞኸ እቶም ጸብጻባት ይሕብሩ። እዚ ከምዚ ኢሉ እንከሎ ኣብ 2024 ኣብ ማያዊ ኣካላት ዓለምና ኣቐዲሙ ተመዝጊቡ ዘይፈልጥ መጠን ዋዕይ ከም ተኸስተ ዝሓበሩ ክኢላታት እቲ ክስተት ንህይወታውያን ከቢድ ብድሆ ፈጢሩ ከም ዘሎ ረዲኦም። ሓደጋታት ባርዕ ጥራይ ዘይኮነ ክሊማዊ ነውፂ ዘኸተሉ ዕልቕልቕን ህበቡላዊ ማዕበላትን እውን ከቢድ ክሳራታት ኣውሪዱ እዮም። ኣብ ኣፍሪቃ ብሓፈሻ ምዕራባዊ ክፋል ኣህጉር ድማ ብፍላይ ዝተኸስተ ሓደጋታት ዕልቕልቕ ኣቐዲሙ ኣብቲ ከባቢ ተራእዩ ከም ዘይፈልጥ ዝሕብሩ ጸብጻባት ብሰንኩ ኣሽሓት ሰባት ሞይቶምን ናይ ቢልዮናት ዶላር ክሳራታት ወሪዶን። ሳዕቤናት ዕልቕልቕ ኣብ ኤስያ፣ ኤውሮጳ፣ ኣሜሪካን ካልእ ክፋላት ዓለምን እውን ካብቲ ናይ 2023 ዝዛየደ ምንባሩ ይጥቀስ። ኣብ 2024 ክሊማዊ ነውፂ ብዘሰዓቡ ሓደጋታት ብደረጃ ዓለም ኣማኢታ ሽሓት ሰባት ክሞቱ ከለዉ ልዕሊ 310 ቢልዮን ዶላር ዝግመት ቁጠባዊ ክስራታት ከም ዝወረደ ወግዓውያን ጸብጻባት ውድብ ሕቡራት ሃገራት ይሕብሩ። ዝኸበርኩም ተዓዘብትና ዓበይቲ ፍጻሜታት 2024 እዞም ክትከታተልዎም ጸናሕኩም እዮም ነይሮም። ዓመተ 2025 ዓመተ ሰላም ራህዋን ብልጽግናን ክትኮነልና ምነ ሰላም